ኣውደ ኣመት። ሰላም ክቡራት ተኸታተልትና፣ ዜናዊ መሰናድኦና ንምክትታል የእዛንኩም ሂብኩምና ዘለኹም። ኣርእስቲ ዜና ክነቐድም። ሎሚ ኣብ ዕዳጋ በጊዕ ብርክት ዝበሉ ኣባጊዕ ተገፊፎም ውዒሎም። ደረውህ እውን ግዳይ ናይ ዝግፋ ከም ዝኾኑ ተፈሊጡ ኣሎ። ብርክት ዝበሉ ቡን ሎሚ ኣብ ከተማ መንከሽከሽ ብዘስካሕክሕ ፍጻመ ከም ዝተቐተሉ ኣቶ መጉድኡ ቡን ሓቢሩ። እልቢ ዘይብሎም ሽጉርቲ ሎሚ ኣብ ድስቲ ክስኽተቱ ድሕሪ ምውዓል ብኸቢድ ዝቖሰለ ኮሚደረ ንብዓቱ እናነጸፈ ሓዘኑ ገሊጹ። ክቡራት ተኸታተልትና፣ እዚ ኣርእስቲ ዜና እዩ ጸኒሑ፣ ናብ ዝርዝራቱ ክንኣቱ። ሎሚ ኣብ ዕዳጋ በጊዕ ብርክት ዝበሉ ኣባጊዕ ተገፊፎም ውዒሎም። ደረውህ እውን ግዳይ ናይ ዝግፋ ከም ዝኾኑ ተሓቢሩ ኣሎ። ሎሚ ከቢድ ግፋ ኣብ ዕዳጋ በጊዕ ውዒሉ። ሽመን ክገልጻ ዘይደለያ ሽማግለ በጊዕን ወደን ዋላ እኳ ኣብ ትሕቲ ዓራት ሓቢአኖ ተነበራ፣ እቲ ዝነበረ ሙቐት ክጻወሮ ስለ ዘይከኣለ እምቢዕ ኢሉ ኣብ ትሕቲ ገፈፍቲ ወዲቑ። በዚ ዝተቖጥዓ ሽማግለ በጊዕ እናነብዓ ንወደን ተፋንየንኦ ክብላ ሓቢረን። ወዲ 18 በጊዕ ንእስነት ከላ እንታይ ኣምሲለ ዝዕበየላ እናበለ ካብቲ ግፋ እኳ ንስክላ እንተምለጠ ግና ብብጻዩ በጊዕ ተጠቂሙ ልክዕ ፍርቂ ለይቲ ኣብ መንበሪ ገዝኡ ተታሒዙ ሓዲሩ። እቲ ግፋ ናብ ፈሰውቲ ደርሆ ከም ዝለሓኾ እውን ተፈሊጡ ኣሎ። ጸብጻብ ዘቕርበልና ኩኩናይ ደርሆ እዩ፣ ናብኡ ከስግረኩም። ኣብ ሸዊት ዕድሚኦም ብዘይ ፍረን መፍረን ግዳይ ዓፈናን ማእሰርትን ዝኾኑ ደረውህ ሊሎ ወይ ኣሞራ ዘይኮንና ኢሎም ፍጥረቶም ኣማሪሮም ውዒሎም። ሓራስ ደርሆ እውን ወዳ ሓቒፋ ከይጸገበቶ ምስ ወዳ እናነቀወት ከም ዝተገፈፈት ናይ ዓይኒ መሰኻኽር ካብቲ ከባቢ ሓቢሮም። እተን ንሕና ንሱ ዝብላ ደረውህ ነዚ ዘጋጠመ ግፋ ኣመልኪተን ክዛረባ ከለዋ ነተን ዝሓረሳ መን ጥነሳ ይልክን ብምባል ብብድዐ ተዛሪበን ኣብ ከቢድ ጓይላን ዳንኬራን ከም ዝወዓላ እውን ተሓቢሩ ኣሎ። መዓንጣ ዘይቆጸሩ እንቋቑሖ እውን ኣብ ፈቖዶ መዳጎኒታት ፌስታል ተኣሲሮም ኣለዉ። ወኪል ዜናኤ ካብ ከባቢ ዕዳጋ በጊዕን ደርሆን ንሓዘንተኛታት ወለዲ በጊዕን ደርሆን ጽንዓት ይሃቦም። ብርክት ዝበሉ ቡን ሎሚ ኣብ ከተማ መንከሽከሽ ብዘስካሕክሕ ፍጻመ ከም ዝተቐተሉ ኣቶ መጉድኡ ቡን ሓቢሩ። ጸብጻብ ኣብቲ ቦታ ተረኪቦም ዘዳለውኦ ፍንጃልን ሊፍን ጸብጻብ ተቕርበልና ግና ወይዘሮ ጀበና እያ። ኣብ ዓዶም ምጥዓም ኣብይዎም እግሮም ናብ ዘምርሖም ዝተሰዱ ቡን ከም መሰጋገሪ ኢሎም ዝሓሰብዎ ከተማ መንከሽከሽ እኳ እንተየዕቆቡ ናብቲ ዘይምሕር ቀርሳኒ ፈሓም ግና ይሕሊፉ ሂብዎም። ናይቲ ግዳይ ሓላፍነት ዝወሰዱ ፈሓም ብጭካነ ነቶም ዝተዓቆቡ ስደተኛታት ቡን ብኸቢድ ከሳቕይዎምን ክቐትልዎምን ተራእዮም። ናብ ስድርኦም ዕምበባ ደዊሎም ድማ ገንዘብ ክሕውሉሎም ኣዚዞም። ወለዶም ዕምበባ ኣብ ዓዶም ድስቲ በቲ ዘይምሕር ዘይቲ እናተሳቐዩ ብደቆም ቡን እውን ሕዙናት ምዃኖም ተፈሊጦም። እቶም ገንዘብ ዘይተሓወሎም ቡን ናብቲ ዘይምሕር መጉድኡ ቡን ኣትዮም ህይወቶም ከም ዝሰኣኑ ካብቲ መውቀጥቲ ንስክላ ዝነጠሩ ቡን ንማዕከናት ዜና ሓቢሮም። ዜና ንቕጽል ኣለና። ይቕሬታ፣ ብምኽንያት ቴክኒክ ተቋሪጹ ዝጸንሐ ዜና ንቕጽሎ ኣለና። ቀጥታዊ ምትእትታው ሰራዊት ብሽኮቲ ነቲ ኩነታት ንምህዳእ ካብ ከተማ ቸስቲኒ ከም ዝተለኣኹ እውን ዝተፈላለዩ ማዕከናት ዜና ሓቢሮም። እልቢ ዘይብሎም ሽጉርቲ ሎሚ ኣብ ድስቲ ክስኽተቱ ድሕሪ ምውዓል ብኸቢድ ዝቖሰሉ ኮሚደረ ንብዓቱ እናነጸፈ ሓዘኑ ገሊጹ። ሓያለ ሽጉርቲ ብመቑሕ ክሻን መሸማዕን ተሓይሮም ኣብ ቤት ማእሰርቲ ጣውላ ብዘይ መግብን ማይን ቀጽላታቶም ረጊፎም ኣለዉ። ከብዲ ኮሚደረ ከም ዝበልዑ እውን ተነጊሩ። መሓዛ ማንካ ዝኾነ መርማሪ ካራ እውን በቲ ዘይምሕር መግረፍቱ ነቶም ንጹሃት ሽጉርቲ ኦቶን ነቨን እናገላበጠ ክኸራትፎም ውዒሉ። ካብዚ ቀጺሉ ድማ ናብ ቤት ማእሰርቲ ባዴላ ሓሊፎም። እቲ ካብ ካራ ዘይንእስ ማንካ እውን ጥራሕ ዕርቃኖም ንዝነበሩ ሽጉርቲ ቅብኣት እናለኸየ ከንከራርዎም ተራእዩ። ነዚ ጃምላዊ ህልቂት ሽጉርቲ ኣማዕድዮም ዝከታተሉ ዝነበሩ ጻዕዳ ሽጉርትን ጉዕን ናብኦም ከም ዝመጾም ፈሊጦም ናብ ጎረቤቶም ሃገር ከም ዘምለጡ ተጣበቕቲ ሰብኣዊ መሰላት ኣቶ ካሴታ ሓቢሮም። ናይ ሎሚ ዜናዊ መሰናድኦና ኣብዚ ክንውድእ ኢና። ዕለታዊ መደብ ስፖርት እዩ፣ ናብኡ ክሓድገኩም። ብሩኽ መዓልቲ። ሰላም ክቡራት ተኸታተልትና፣ ናይ ዕለቱ መደብ ስፖርት ዘቕርበልኩም ገይሱ እየ። ክሳዕ ፍጻመ መደብና ምሳና ክትጸንሑ ብትሕትና ንሓትት። ኣብ መንጎ ቢራን ዊስኪን ዝተኻየደ ሓያል ጥምጥም በቲ ናይ ዕድመ በዓል ጸጋ ዝኾነ ስዋ እናተኣለየ ናይ ቀዳማይ እብረ ጸወትኡ ብማዕረ ናይ ዕረፍቲ ወጺኦም። ድሕሪ ዕረፍቲ ግና ናይ ማእኸላይ ኣከፋፋላይ ዋልያ ብርክት ዝበሉ ባሊቃታት ብምኽፋት ናብ ጣውላ እናወርወረ ናብ ጎረሮ ሰኪዐት ክልእኽ ተራእዩ። ተጻወትቲ ዊስኪ ነቲ መጥቃዕቲ ክቋጻጸርዎ ስለ ዘይከኣሉ ብርክት ዝበሉ ፋውላት ኣብ ምስራሖም ተጸሚዶም ኣምስዮም። ኣብ መበል 64 ደቂቕ ብዝቐልዓ ቅዱስ ጊዮርጊስ ንሓላው ልዳት ፕላክ ለቨል ተሓሊፋ ኣብ ሰኪዐት ተጸንበረት። እንተኾነ ግና ደገፍቲ ቢራ ማለት ድራፍቲ ሓጎሶም እናገለጹ ከለዉ ናይ የማናይ ወገን ሳኛሊስት ኣረቂ ኦፍሳይድ ክብል ነታ ጎል ሰሪዝዋ። በዚ ዝተዳህሉ ጋንታ ዊስኪ ተዓብለሉ። ኣብ መበል 85 ደቂቕ ድማ ተኸላኸላይ ዳሽን ንኣጥቃዓይ ሬድ ለቨል ኣብ ፔናልቲ ኤርያ ፋውል ሰሪሑ ኣውደቖ። ናይ ማእኸላይ ዳኛ ስዋ ድማ ፊስካ ብምንፋሕ ፍጹም ቅላዕ ማለት ሪጎለ ንጋንታ ዊስኪ ሃቦም። ሓላው ልዳት ሓበሻ ድልውነቱ ንክገልጽ እኳ ባሊቁ ተኸፈተ፣ ካብቲ ምኩር ኣጥቃዓይ ሬድ ለቨል ግና ኩዕሶ ክከላኸል ኣይከኣለን። ጸወታ ድማ ብመሪሕነት ጋንታ ዊስኪ 1 ብ0 ኣብ ልዕሊ መጋጥምታ ቢራ ተዓወተት። ብተመሳሳሊ ጋንታ እንጀራ ንመጋጥምታ ባኒ ናብ ሜዳ ዓዲማ እያ ጸወታ ኣሰላሲላ። ብህድኣት ዝጀመረ ጸወታ ጋንታ እንጀራ ናብ ጸዋሚ ጎረሮ ስጋ እናጠቕለሉ ነዊሕ ወሪሮም። ጋንታ ባኒ ሽሕ እኳ ብእንጀራ ተተዓብለሉ ስሕት ኢሎም ግን ሓደገኛታት ፈተነ ካብ ምክያድ ኣይተቖጠቡን። ቅድሚ ዕረፍቲ ድማ ኣጥቃዒ ጋንታ እንጀራ ብመንገዲ ጣፍ ገይሮም ሓንቲ ጎል ተጓናጸፉ። 1 ብ0 ድማ ንዕረፍቲ ተፈላለዩ። ድሕሪ ዕረፍቲ ተቐይሩ ዝኣተወ ጸብሒ ምስ ጨው እናተቐባበሉ ብርክት ዝበሉ ኩላሶታት ናብ ልዳት መቐናቕንቶም ልኢኾም። ኣብ መበል 75 ደቂቕ ድማ ጋንታ እንጀራ ብኣጥቃዒ ማይ ገይራ ካልኣይቲ ሸቶ ኣመዝገበት። በዚ ዝተቖጥዐ ኣሰልጣኒ ጎጎ ምስ ሳልሳይ ዳኛ ፒሳ ከጉረምርም እዩ ተራእዩ። ጋንታ ባኒ ደቃይቕ ኣብ ምውድኡ ምስ ፖርቴሎኦም ሃንዛ ኣብ መጥቃዕቲ እዮም ተጸሚዶም። ኮይኑ ግና ብምልሰ መጥቃዕቲ ማለት ካውንተር ኣታክ ገይሮም ጋንታ እንጀራ ብኣጥቃዓይ መሸላ ገይሮም ሳልሰይቲ ሸቶ ኣመዝጊቦም። ጸወታ ድማ ብገፊሕ ውጽኢት ጋንታ እንጀራ ንመቓናቕንታ ባኒ 3 ብ0 ስዒራ ናብ ዝቕጽል ናይ ፍጻመ ጸወታ ሓሊፋ ኣላ። ዜና ስፖርት ከቕርበልኩም ዝጸናሕኩ ጎየስ እየ። ስለ ምክትታልኩም ኣዚና ነመስግን። ብሩኽ መዓልቲ፣ ርሑስ ኣውደ ዓመት።